ሰላም ተኸታተልቲ ቻናል፣ ሕዚ ድማ ናይ ማውዝና ከለር ወይ ድማ ሕብሪ ወይ ድማ ሳይዙ ከመይ ጌርና ክንቅይሮ ንኽእል ዝብል እዩ። ስታርት በተን ብምእታው ሴቲንግ ዝብል ኣለና። ሴቲንግ ብምእታው ያው ዲቫይስ ኤንድ ብሉቱዝ ፕሪንተር ማውዝ ዝብል ኣለና። ኣብዚ ብምእታው ማውዝ ዝብል ኣማራጭ ኣለና። ማውዝ ዝብል ክሊክ ብምግባር ያው ኣብ ማውዝ ክሊክ ጌርና ንኣቱ። ዘን ማውዝ ክሊክ ምስ ገበርና ኣማራጭታት ኣለውና። ዘን ቾይስ ሃው ሜኒ ላይንስ ስክሮል ዝብል ኣለ። ሪሌትድ ሴቲንግ ዝብል ኣለና። ኣጀስት ማውዝ ከርሰር ሳይዝ ዝብል ኣለና። ኣብዚ ዘን ኣጀስት ከርሰር ማውዝ ምስ መረፅና ልክዕ ብኡ ኣማራጭታት ይመፀልና እዩ። ቼንጅ ፖይንት ሳይዝ ዝብል ኣለና። ዘን ሳይዙ ክነግዝፎ ተደሊና ልክዕ ከምዚ ሳይዝ ናይ ማውዝና ገዚፍ ክኸውን ተደሊናዮ ልክዕ ከምዚ ገዝፍ ኣሎ። ደቂቕ ክኸውን ተደሊናዮ ድማ ወይ ድማ ሳይዙ ዝነኣሰ ክገብሮ ተደሊና ደቂቕ ሳይዝ ይኸውን ኣሎ ማለት እዩ። ዘን ማእከላይ ሳይዝ ንኣዘዞ ናምበር ኣለዎ እዩ። ካብ 1 ክሳዕ መጨረሻ 15 እዩ። ዘን 15 ተጌርናዮ ብጣዕሚ ሳይዙ ገዚፍ ይኾን ኣሎ። 7፣ 6 ተጌርናዮ ማእኸላይ እዩ። ተመሳሳሊ 1 ቁፅሪ ተጌርናዮ ከዓ ብጣዕሚ ደቂቕ እዩ ማለት እዩ። እዚ ናይ ማውዝና ወይ ድማ ናይ ፖይንተር ማውዝ ማለት ፖይንተር ማለት እዩ። ሳይዙ ክንቅይር ተለና እዩ። ብተመሳሳሊ ድማ ከለር ወይ ድማ ሕብሪ ክንቅይሮ ተደሊና ድማ ኣብዚ ብላክ ተጌርናዮ ብላክ ወይ ድማ ፃዕዳ ይኾን ኣሎ። ብላክ ኣለና። ብላክ ኤንድ ዋይት ተደሊና ኢንቨንቶሪ ማለት እዩ። ዘን ከለር ናይ ማውዝና ማለት እዩ። ብተመሳሳሊ ከለር ኣብዚ ከስተማይዝ ብምእታው ዝተፈላለዩ ከለራት ወይ ድማ ሕብርታት ኣለዉ። ኤግዛምፕል ከምዚ ዓይነት ሕብሪ ተደሊና ማውዝና እንትንቀሳቐሶ ተለና እዚ ከለር እዚ ኣለና ማለት እዩ። ንፕረዘንቴሽን ክኸውን ይኽእል እዩ፣ ኣብ ዝኾነ ፖይንት ወይ ድማ ምልክታት ክንጥቀሙ ንኽእል ኢና ማለት እዩ። ብተመሳሳሊ ያው ከለሩ ኣብዚ ኣጀስት ጌርና ካብዞም ኣብዚ ዘለዉ ሊስት ወፃእታት ተደሊና ድማ ፒክ ከስተም ፖይንት ከለር ዝለኣቱ ዘን ኣብዚ ደስ ዝብለና ከለር ሰሌክት ጌርና ደን ንብሎ ማለት እዩ። ደን ተልና ያው ተቐይር ኣሎ ማለት እዩ። እዚ ማለት ያው ናይ ማውዝና ሳይዝ ከመይ ጌርና ክንቕይር፣ ሕብሩ ከመይ ጌርና ክንቕይር ዝብል እዩ። Thank you.